ኣዚኹም ነታ ሃገር ከተኸርብንዋ መጻእን ብርሃንን ስለ ዝኾንኩም፣ እዚ ጉዳይ እዚ ዘይምፍላጥኩም እዩ ዘሕዝነኒ። ብጣዕሚ ዘሕዝን፣ ብጣዕሚ፣ ብጣዕሚ ዘሕዝን። ህይወትካ ትቐትል። ብፍጹም ኣብ ኤርትራ ዘየሎ ዝኾነ ይኹን ተርእዮ ደገ ክመጽእ ከሎ ኤክስፖርት ትገብሮ ነቶም ዓያሹ ዘብል። ግን ዘይህልው ምዃኑ ድማ ነቲ ኣቦታትናን ኣቦሓጎታትናን ዝገደፉልና ኣጽኒቶም ህዝቢ ኤርትራ ዘይባረኾ ምምሕዳር ብምግባሮም ኣነ ከም ኣብራር ሎሚ ጽባሕ ድሕሪ ጽባሕ ዘይቅበሎ እዩ። ስለዚ እየ ቅዋም ዝጽበ። ዋናታቱ እሶም ኣይኮኑን፣ ዋናታቱ ህዝቢ ኤርትራ እዩ። ነዚ ዝፈልጥ መንእሰይ ድማ ንሓቅን ንፍትሕን ክዓጥር ኣለዎ። ስለምንታይሲ ጌጋ ኣይተዛረብናን። ካብ ጽልኢ ንብገስ የለናን። ጉዳይና እዩ፣ ንሕና ኢና ክንገብሮ ዝግባኣና ክንብል ኢና ተበጊስና ማለት እዩ። ዕድል ድማ 26 ዓመት ሂብና ኢና። እስከ ደሓን ንርኤ ኢና ማለት እዩ። 26 ዓመት ቀሊል ግዜ ኣይኮነን። ልዕሊ ዕድሜኹም እዩ ማለት እዩ። ስለዚ ኣብ ኩሉ ማዕዝናት ህይወትና እቲ ዝገብርዎ ምምቕቓል ሃይማኖት ኣብ ኤርትራ ሎሚ ኣይተጀመረን። እቶም ከይተቖጽሩ ዝሕስዉን ተቖጺሮም ዝሕስዉን በቲ ዘለና ሃብቲ፣ በቲ ዝኸፈልናዮ ደም ኣንጻርና፣ ኣንጻር እዚ ንጹህ ህዝቢ ይዋግኡ ከም ዘለዉ ማንም ካባኹም ክፈልጦ ዝግባእ ሓቂ እዩ ማለት እዩ። ስለዚ ኣብ ኲናት ዘይወዓለ በሊሕ እዩ እሞ፣ እቶም ኣብዚ ዓድማቶም ከይዶም ንህዝቢ ኤርትራ ንባንን ንማይን ክስራዕ ገዲፎም ኣራጢጦም ብዛዕባ ወገንን ሃይማኖትን ንህዝቢ ኤርትራ ክፈላልይዎ ብፍቕሪ ንሓድሕዱ ዝሓልፍ ዝነበረ ህዝቢ ደሙ ዝኸፈለ ነዚ ኣመቓቒሎም ናይ ስልጣኖም ዕድመ ምንዋሕን ካብ ፍርዲ ንምርሓቕን ዝገብርዎ ዝኾነ ይኹን ተዋስኦ ክስሕበኩም የብሉን። ወገነይ ወገንኩም፣ ወገንኩም እውን ወገነይ። ዝኾነ ይኹን እምነት፣ ዝኾነ ይኹን ይቕያሕ ይጸልም ኣብ ኤርትራ ተፈጥረ፣ ካብዛ ማህጸን እዚኣ ዝተፈጥረ፣ ኣብዛ ኣካል እዚኣ ዝነብር ኩሉ ሓደ፣ ሓደ ኣሃዱ እዩ። ኣይ ቲንክ ትፈልጥዎ ኢኹም። ኣሃዱ ማለት ዓቢ ነገር እዩ። ኣዝዩ ሓደ፣ ሓደ ማለት እዩ። ስለዚ ናበይ ኢኹም ክትሰጉዎ ትደልዩ? ስታብ ኣብቲ ልዑል ንቕሓት ናይ ሃገርነት ከየረጋገጸ ሃገር ክኸውን ኣይበቅዕን እዩ። ስለዚ ንሕና ድማ እንታይ እዩ ኣብ ገዛኹም ዝኾነ ካባኹምሲ ኣሕዋት ዘይብሉ የለን። ናይ ግድን እዩ ሓደ ድኹም፣ ሓደ ሓያል፣ ሓደ ለባም ከምዚ ከማኹም፣ ሓደ ተባዕ ከምዚ ከማኹም፣ ሓደ ድማ ከምዚ ከማይ ድኹም ክኸውን ናይ ግድን እዩ። ግና ሓዉ ገዲፉ ሓዉ ዘጽድፍ፣ ሓዉ ዝቐትል ሰብ የለን። እንታይ እዩ? ኩሉ ሕማምና እዩ። እንተኾነ፣ እቲ ሓደ እቲ ሓደ እንዳመለኦ እዩ ዝኸይድ ማለት እዩ። ማሕበራዊ ህይወት ናይ ህዝብና ድማ ኣብ ከምኡ ተመስረተ እዩ። ዋላ እቲ ወገናትና፣ ዋላ እቲ ዓሌታትና፣ ኩሉ እቲ ሓደ ነቲ ሓደ እዩ ዝምለኦ። ስለዚ ውቁብ እዩ፣ ዘኹርዓና እዩ፣ ምፍልላይና ዘኹርዕ እዩ፣ ዘሐብን እዩ። ክትብሉ ዘይምኽኣልኩም የሐዝን፣ የሐዝን ናይ ብሓቂ። ኣብኦም ጨናፍር ከም ዘሎ ርኢኹሞ ኢኹም። ካብ ሓንቲ ጉንዲ እዩ ኩሉ ናቱ ቀለብን ስንቅን ቀረብን ዝመሓላለፈሉ። እታ ኦም ንሪኣ ድማ ትለምዕ ማለት እዩ። ስለዚ ንሕና ኣካል ናይታ ኦም ዝፈጠረትና ኢና እሞ ንምንታይ ኢና ነቲ ጨናፍርና ንነግፎ? ንምንታይ ንቆርጾ? ንምንታይ ንጸልኦ? ኣካል እንዲና ናታ። ስለዚ ማንም ሰብ በታ ኣካል ናይ ባዕሉ ነታ ሃገር እንተዝመዝና ኣዝዩ ዝቐረበ ምሳሌ እዩ ይብለኩም ማለት እዩ። የማናይ ኢድ ብዘይቲ ጸጋማይ ኢድ ኣየጣቕዕን እዩ። ስለዚ እቲ ሓድነት ከምቲ ዝበሎ ኣገዳሲ እዩ። ብመሰረቱ ንሓድነት ክንዛረብ ከማን ሰኺፍ እዩ፣ ዘሕፍር እዩ። በርከ ንሕና ልዕሊ እታ ሃገር ነፍቅሮ ስለ ዘይብልናሲ እንታይ ብዛዕባ ሓድነት ንዛረብ? ዋይ፣ እንታይ ከ ዝጎደለና ኣለና? መን እዩ ምስ መን ተባኢሱ? ኣየናይ ውግእ እዩ ሓሊፉ? ኣየናይ መዓልቲ እዮም ኣስላምን ክርስትያንን ተዋጊኦም? ኣየናይ መዓልቲ እዮም ትግረን ከበሳን ተዋጊኦም? ኣየናይ መዓልቲ ኢና ሕማቕ ርኢና? ብሕልሚ ንሶም ኤክስፖርት ዝገበርዎ ክንሓምም፣ ንህዝብና ኣብ ጸልማት ክነንብሮ ስለምንታይ? ስለምንታይ? መዓስ ኢኹም ርኢኹሞ? ኩሉ ተቐቢልናዮ፣ ኩሉ ተቐቢልናዮ። ዘጽነቱ ጽኒቶም መዓልቲ ኣለዎ። ንዛረበሉ መዓልቲ ኣለዎ። ቀሊል ኣይኮነን ግን ንጸዋወር። ምጽውዋር ምክብባርን ናይ ሓደ ምዕቡል ሕብረተሰብ መግለጺ እዩ። ንሕና ድማ ዝነውሐ ብዓለም ስለ ተቃለስና ድማ እቶም ዝማዕበሉ ክንከውን እዩ ዝግብኣና። ግና ኣብ ዘዝኸድናዮ በቲ ንሶም ዘምጽእዎ ሕማም ናይ ኤክስፖርት ኣኮለጉዛይ ኢሎም ኣብ ዓድና ካብቲ መትከል ኣልጊሶሞ እዮም። ሓማሴን የለ ገለ የለ። እሞ ብዘየሎ ዝዓብዱ ሰባት ክትርኢ ከለኻ እሞ እዚኦምሲ መንግስተ ሰማይ ይዋርሶም ከይሞቱ ዝሞቱ እዮም ማለት እዩ። ስለዚ ይቕሬታ ምናልባት ገለ ነገራት ክስምዓኩም ይኽእል እዩ፣ ግን ትረፍ ዶ ንሓቂ ዝዛረብ ንሓሶት እውን ተቢዖም እዮም ዝገጥሙና ዘለዉ ማለት እዩ። እዚ ክብለኩም ከለኹም ኣይትሓዙለይ። ንምንታይ ሲ ናብዚ ዘብጽሓኩም ነገር እንተ ደኣ ክትገብሩ ዘይክእልኩም፣ ከመይ ጌርና ንኽንርኢ? ንገነት ገሃነብ ዝብል I don't know መግለጺ የብለይን። ስለዚ ንሕና ኣነ መቸም ብዓቕመይ ፖለቲከኛ ኣይኮንኩን። ሓደ ኣብቲ ዝተሓተ ደረጃ ናይ ስነ ጥበብ እየ ዝዋሳእ። ብዓቕመይ ድማ ነታ ዘላትኒ ከበርክተልኩም መጺአ። ኩልና ድማ እቲ ንሶም ዝጫጭሕዎ ውድባት፣ ንሶም ዝጫጭሕዎ ሃይማኖታት ክዘርገና ዝፈቅድ ኣይኮንኩን። ቢኮዝ ተኣማኒ እየ። ከምኡ እየ ዝብል። ዝኾነ ይኹን ናይ ስነ ጥበብ ሰብ ድማ ማእከል ህዝቢ እዩ። ስለ ዝኾነ ድማ ከማዕዱ ግደፉኒ ነቶም ውድባት ከምኡ እየ ኢለዮም። ኣነ እውን ከም ሰበይ ኣብቲ ውድባት ነይረ ማለት እዩ። ጽልኢ የብለይን። ብዝኾነ ሓንቲ ጽልኢ ኣላትኒ። ከምቲ ንሕና ንፈላለየ ንሳቶም እውን ስለ ዝፈላለዩ እቲ ረሳሕ ባህሊ ካብኦም ኢና ተማሂርና ማለት እዩ። እቲ ንዓኻ ክሓቁፈካ ዝግባእ ንሓድሕዱ ክሓቁፍ እንተዘይክኢሉ ከመይ ገይረ ይኽእሎ? ስለዚ ኣብ መንጎኛ ንሕና ቀደም ንኣሽቱ ከለና ኣብቲ ገዛውትና ማለት እዩ፣ ሓደ ሓደ ግዜ ክትዕ ይመጸካ፣ ናይ ኩዕሶ ድዩ ናይ ዝኾነ ኮታ። ሕጂ ኣብ ዓድና ልሙድ ነገር ነይሩ ማለት እዩ። ንወራረድ እሞ ምስቶም ኣሕዋትና ሕጂ ኣይንበኣስን ኢና፣ ንበኣስ ኣይነበርና። እስከ እዛ ዝበልካያን ኣነ ዝበልክዋን ሲ ናብ ዓበይቲ ዝፈልጡ ንኺድ። ሕጂ ከይድና ኣብ መገዲ ኣቦይ ዓቢ ከምዝን ከምዝን ኢልናስ ንሓድሕድና ተወራሪድና እሞ ኣየነይቲ ዝመስለኩም እቲ ሓቂ ኢልና ኢና ንሓቶም ማለት እዩ። ብዘይ መንጎኛ ዝፍታሕ ነገር የለን። ብዘይ ዝፈልጦ ሰብ ድማ ኣብ ምጭቕጫቕ ዘይኮነስ ንሓቶም እሞ ገለ ዘይፈልጥዋ፣ እዞም ደቀይ ተሓዙለይ ኣይፈለጥክዋን ይባላል። ሓደ እንተ ደኣ መጺኡ ድማ ብሓቂ ልቡ ገሊጹ ድማ ከምዚኣ እዞም ደቀይ ኣይበልኩኻን ዶ ኢልና ኸኣ እናሰሓቕና ንኸይድ። ሕጂ እውን ኣብ ዘይረኣናዮ ብኢንተርኔት ድዩ እቲ ሜድያ ከስክሩና ዝሓድሩን ዝውዕሉ ዕድል ንህቦም ማለት እዩ። ኣርእስትና ንስሕት፣ ኣርእስትና ንስሕት፣ ዕድሜና፣ ዕድመ ስደትና፣ ዕድመ ውርደትና ነናውሕ። ስለዚ ይቕሬታ ዘረባ ኣብዚሐልኩም ክኸውን ይኽእል እዩ። መሪር እዩ ሓቂ ሓይሽ። ስደት መፍትሒ ከም ዘይኮነ ማንም ካባና ክርዳእ ኣለዎ። ንሶም ዝገብርዎ ጸወታ ኣይንዘናጋዕ። ዝዘናጋዕ ኣይኮነን ዝቐትል እዩ። ስለዚ የቐንየለይ። ዝኾነ ጌጋ እንተሎ ድማ ከምቲ ሓው ገይሩ ዝበሎ ኣይደሎ እንተኾነ ኣይመስለንን። እንተኾነ ኣይመስለንን። ነዚኣ ዘይኣምን ሰብ ክውከሰኒ ደስ ምበለኒ። ስለዚ ንሕና እውን ኣብታ ሃገር ስለ ዝተወለድና፣ ካብኣ ስለ ዝመጻእና፣ ልዕሌና ክብጽሖ ስለ ዘየሎ፣ ዓው ኢለ ክዛረቦ ደስ ይብለኒ። ንዑ ናቱ ከም ዘይኮነ ትፈልጥ፣ ናተይ እውን እያ። ሓቀይ ሃበኒ እየ ዝብሎ ዘለኹ። ሓቀይ ንዘይህበኒ ድማ ክቃለሶ እየ ንዘለኣለም ክሳብ ኣብ ጉድጓድ ዝኣቱ ማለት እዩ። ናትና ናትኩም ኣይኮነትን። ሕጂ እውን ናቶም ኣይኮነትን፣ ናይ ማንም ኣይኮነትን፣ ናይ ኩልና እያ። ንሕና ንዓኣ፣ ንሳ ንዓና። እዚ ጸጋ ንሪኦ ዘለና ኣብዚ ናብኣ እዩ። ንዓና እዩ ዝግባእ። ንሕና ኢና። ንሳ እያ ድንግል። ክሳብ ትማሊ ደሚናላ፣ ሎሚ ክትህነጽ ዝግባኣ። ነቶም ስራሕ ደልዮም ዝኸዱ ንገርዎም፣ ከምኡ ኢልኩም ንፉዓት በልዎም። ስራሕ ደልዮም ስለ ዝኸዱ ኣብኡ ስራሕ የለን። ደናቁር ስለ ዝኾኑ እምበር ክትስራሕ ዝግባእ ንሳ እያ። ኣነ ንስኹምን ሻማ እንድሕር ኢልና ብክልተ መዓልቲ ትህነጽ ሃገር እያ። ስለዚ ክንስደድ ኣየድልየናን እዩ። መከራ ኣኺሉ እዩ። የቐንየለይ። Thank you። እዚ ድሕሪ ሰለስተ ወርሒ ኣነ ናብ ሆላንድ ዝምለስ ዘለኹ፣ ድምፃዊ ገዲም ኣብራር ዑስማንን ድምፃዊ ኪሮስ ኣስፋሃን ኣብ ሆላንድ መፂኦም ዘካይድዎ ዘለዉ እዩ። ቻርጅ ስለ ዘይብላ እንዳ ቻርጅ ኮፍ ኢለ ዝመልእ ዘለኹ ማለት እዩ። ክልተ ስራሕ እንዲዳ። ንዓባ ሓደ ኣብዚ ኮይኑ እምበር። 50 ሰብ ኣለዉ ንዓ። በሬ ድሓር ተኣትሉ። ሕራይ ከመይ ውዒልና? ኣብዚ ክዝረብ ዝጸንሐ ነዞም ኣሕዋትናን ኣቦታትናን ዝሓትት ሕቶ እንተሎ ክልተ ሕቶ ፍቓድ ክንህብ። ሕቶ ኣብዚ ክዝረብ ዝጸንሐ ምን ኣሎ? ካለና መጀመርታ ሰላም፣ ባህራ ስነ ጥበባውያን ኪሮስ ኣስፋ፣ ኣብራር ዑስማን፣ እንኳዕ ደሓን መጻኹም። እንኳዕ ገጽ ንገጽ ኣረኣየና። እዛ ሕቶይ እኳ ናብ ኪሮስ ተብለ፣ ከም ስታሲ፣ ኢትዮጵያስ ከም መንጠሪ ባይታ በዓል እዩ። ከም ዝመስለኒ እውን ኢትዮጵያ ኣለኻ ይሰምዕ። ሕጅስ ኣብኡ ኣለዋ ወይ ምንቅስቃሳት ውድባት እውን ዝበሃላ ኣለዋ። ንባዕለይ ኣነ ካብ ይከኣሎ ኣፈወርቂ ይበሃል፣ ኣባል ስምረት ምንቅስቃስ ኤርትራውያን ንድሕነት ሃገር እየ። ኣብ ናተን፣ ናብተን ምንቅስቃስ ኣብኡ ዘለዋ ምስ ኢትዮጵያ ዘለወን ዲፕሎማሲ፣ ካልኣይ ከኣ ኣብ ናተን ዘለዎ ሓድነት ወይ ካልእ ተሊካስ ቁሩብ መብርሂ ክትበኒ እየ። የቐንየለይ። ሕራይ፣ ጽቡቕ ሕቶ እዩ። ኣለዋ፣ ብርግጽ ምንቅስቃሳት ኣለዋ። ኣብ ኢትዮጵያ ኮፍ ዝበላ ኣለዋ። ወላ እውን ኣብ ኢትዮጵያ ዘየለዋ ምንቅስቃሳት ኣለዋ ማለት እዩ፣ ብዙሓት። ሕጂ ምስቲ መንግስቲ ዘለወን ርክብ ከመይ ይመስል ገለ ኢልካ፣ እቲ ትኽክል ብዙሕ ነገር ክዛረብ ይኽእል እየ፣ እቲ ዘሎ ሕጂ ግን ሰዓቱ ኣይኮነን። ብዝኾነ ግን ርክብ ክህልዎም ይኽእል እዩ፣ ዲፕሎማሲ ክህልዎም ይኽእል እዩ። እሳተን ጥራሕ ዘይኮነሲ፣ ከምዚ ዝበልኩኻ፣ ኣብ ኢትዮጵያ ዘየለዋ እውን ብዝተፈላለየ መንገዲ እንዳመጻ ምስቲ ስርዓት ርክብ ዝገብራ ውድባት ኣለዋ ማለት እዩ። እዘን ትብለን ሕጂ ንኣብነት ግንባር ሃገራዊ ድሕነት ወይ ከዓ ስምረት እቶም ዝለዓለ ሽም ዘለዎም ኣብቲ ቦታ እዮም ንሳቶም ማለት እዩ። ከመይ ይመስል ርክቦም ምስቲ መንግስቲ? ጥልቕ ኢለ ዝፈልጦ ነገር የብለይን። ምኽንያቱ ኣይፈልጦን እየ ኣነ ጠቕላላ ማለት እዩ። ግን ኣለዉ፣ እቶም ምንቅስቃሳት ኣለዉ። ግንባር ሃገራዊ ድሕነት፣ ስምረት ንባዕሎም ክልተ ዓይነት ስምረት እዮም ዘለዉ። እቶም ሓደ እውን ጽቡቕ ምንቅስቃስ ኣለና ይብሉ። ብዝኾነ ግን ከምዚ እዩ ክትብሎ ትኽእል ዝረአ ነገር የለን። ጠቕላላ ማለት እዩ። ድሕሪ ውሽጢ ኣቲና ይትረፈና ማለት እዩ። ግን እቲ ሓድነት ከይመፀ ካልእ ወላ መንግስቲ ኢትዮጵያ እኮ ክሕግዝ እንድሕር ኮይኑ ሓደ ክንከውን ኣለና። መንግስቲ ኣሜሪካ ክሕግዝ እንድሕር ደኣ ኮይኑ ሓደ ክንከውን ክንክእል ኣለና። ውልቀ ሰባት ኣለዉ፣ ማሕበራት ኣለዉ። እዚኣቶም ዓብዪ ኣበርክቶ ክገብሩ እንተኾይኖም ሲ ሓደ ክንከውን ክንክእል ኣለና። ሓይልና ክነርኢ ከምቲ ኣቐዲመ ክብሎ ዝጸናሕኩ እዩ። ዋይ ሓደ ዘይኮና እንታይ እየን? ኣነ ርግጸኛ እየ። ንኣብነት ኣነ ግንባር ሃገራዊ ድሕነት ኮይነ እቲ ሓደ እሞ ስምረት ይምጻእ፣ ኣብዚኣ ኮፍ ኢልና ሲ ዘየረዳድእ ነጥቢ ኣለና ኢለ ኣይኣምንን እየ ኣነ ጠቕላላ። ንሳቶም ኣብቲ ላዕሊ ዘለዉ መሪሕነታት እንታይ እዩ ዘየረዳድኦም ዘሎ ክርዳእካ ኣይክእልን እዩ ማለት እዩ። ምኽንያቱ ንሕና ንደሊ ዘለና እቲ ስርዓት ክእለ እሞ ፍትሓዊ ስርዓት ክትከል። ነቲኣ ሓንቲ ውድብ ትሓታ እሳ ትብለካ እቲኣ ኩለን ንሳ እየን ዝብላኻ። እንታይ እቲ ጸገመን ክርዳእካ ኣይክእልን እዩ። ካብ ኣብ ትግባረ ኣብ ካልእ ካልእ ኣብ ፕሮፓጋንዳ ኢኻ መብዛሕትኡ ግዜ ትዕዘብ ማለት እዩ። ሕጽር ብዝበለ ግን ኣነ ኢለ ምስ መንግስቲ ዘለዎም ርክብ ወይ ዲፕሎማሲ ኣይፈልጦን እየ ጠቕላላ ማለት እዩ። ከም ምንቅስቃስ ግን ኣለዉ። እቶም ኣባላት ኣብዚ ዘለኹም ከዓኒ እቲ ብድሕሪት ዘሎ ስፔሻል ማለት እዩ። ኣነ ክግምግሞ ከለኹ እቲ ብድሕሪት ዘሎ ሰብ ኩሉ ግዜ ቁኑዕ እዩ። ኩሉ ግዜ ሓንቲ ሰበይቲ ንፍኣድ ቤተሰቡ ሲ መጺኣ ትረኽበና ማለት እዩ። ሕጂ በቃ ኣነ ከምዚ ዝበልኩ ናይ ከምዚ ኣይጠቕሰልኩምን እቲ ሽም ናይቲ ውድብ ገለ ትብለና ተማርር ማለት እዩ። ንመን ተማርር? ንመንግስቲ ኢትዮጵያ ተማርር። እዚኣቶም ንሰራዊትና ከልኪሎሞ፣ ምሕላፍ ኣብየሞ፣ ክጥቅዕ እንተደለየ፣ መጥቃዕቲ ክገብር እንተደለየ፣ ንሃገር ክኣቱ እንተደለየስ ኣብየሞ ገለመለ ትብል ማለት እዩ። ሕጂ እቶም ትብሎም ዘላ ውድብ ከዓ ንፈልጦም ኢና። እዋ መን እዩ ኣብይዎ ደኣ? መንግስቲ ኢትዮጵያ እሞ ጽቡቕ ገይሮም ሓልዮምሎም ኣለዉ ማለት እዩ። ምኽንያቱ እዞም ሰባት እዚኦም በዚ ሕጂ ዘለዎም ዓቕሚ ሃገር ክቆጻጸሩ ይክእሉን እዮም። ላላ ኢላትና። እንታይ ትዛረቡ ኣለኹም? ኣሽሓት ሰራዊት እኮ እዮም ዘለዉ። ከመይ ማለት እዩ? በቃ ካብ ተሰነይ ስጋብ ዓሰብ ፊት ንፊት ናይ ሰራዊት ኤርትራ ተፋጢጦም ክኣትዉ እንተደለዩ ፍቓድ ኣብይዎም መንግስቲ ገለ ኢላትና ማለት እዩ። ኣይ ከምኡ ዝበሃል የለን፣ እዚ ጌጋ እዩ ኢልና ክነረድኣ ፈቲና፣ ኣይኣመነትናን። ዋእ ንርኢ ክትኣምን ኢልናያ ማለት እዩ። ደሓር ትሓትት፣ በቃ ዕረፍተይ ኣብዚ ይትረፈኒ፣ ኣነ ከይደ ኣብ ድፋዕ ተዛዊረ ክመጽእ እየ ገለ ኢላትና። ሰለስተ መዓልቲ ንክስቶ ደውልሉ፣ ንክስቶ ደውልላ፣ ከምዚ ከምዚ ኢሎማ፣ ደሓር ኣይፍቀድን እዩ ኢሎማ ማለት እዩ። ሕጂ እቲ ቅንዕናኣ ግን የቕንኣካ በቃ። እቲ ስምዒታ ንዓና ክትዛረበና ከላ ዝነበራ ስምዒት ብጣዕሚ በቃ ስምዒት ኣለዋ። በቃ ናይ ንቃልሲ ሲ ክብረኩም ኣይክእልን ማለት እዩ። ሕጂ እቲ ብድሕሪት ዘሎ ሰብ ኩሉ ግዜ ስለዚ ብኻእ ይበዝሕ። እቲ ብቕንዕና ዘሎ ሰብ ይበዝሕ። ስለዚ ሓትት ትኽእል እንታይ እዩ እቲ እቲ ሓይሊ የብልካን። ንኣብነት ትማሊ ምስተን ኣብ ዓቢ ባህሊ ኣብ ሓደ ጠርኒፈን ከም ዘለዎ ማለት ኣብ ወንበር መሪጾም ገለ መሪጾም ወላ ውድባ ደሓይ ይጠርነፋ። ንኹለን ዝጠርነፋ ኣሃዱ ከዓኒ ይግበራ። ድሕሪ ስልጣን ወይ ኩሉ ህዝቢ ኤርትራ ኩሉ ቀንዲ ማለት እዩ። ይኹን እዚኣ ጌጋ ብመሰረቱ ኣነ ዘይኮን ህደፍ ዝገብርዎ ኣለዉ። ከምኡስ ክንብለን ንሕና ብድሕሪት ዘለና ማለት እዩ። ንኩላተን ከከም ዘለዎ ፓርትታት ይኹና፣ ሃገራዊ ድሕነት እቲ ሓደ ፓርቲ ከዓኒ ኣብ ላዕሊ ሓደ ጽላል ይህልወና። እቲ ሓይሊ ከዓ ክዓስል ይኽእል ማለት እዩ። ኩሉ ሰብ ክሳብ ዓዲ ኣብ ሽዑ ይእመን። ንሕና ከም ሲስተም ኣመሓዳር ንጥቀም፣ ንሕና ከምዚ ኢና ኢለንሲ ገባ ይኽእላ እየን። ወላ እዚኣ ክሓልፉ ብጣዕሚ እዩ ቀሊል። እንታይ እቲ ደፅግሞ ዘሎ ይርዳእ። ስለዚ ነገዶም ክንክእል ኣለና። ክንሓቶም ኣለና። እንታይ ትልልይ? ባንዴራ ድሓን ይብሉ፣ ዕረ ድሓር፣ ህዝቢ ኤርትራ ኣይኮነን። ኣብ ደገ ኮይንና ሲ፣ ህዝቢ ኤርትራ ባዕሉ ብቐንዱ ማለት ባዕሉ ጉዳይ። ንሕና ንሕግዞ ዘለና ግን፣ በዚ ኣጋጣሚ ኣነ ኮኾባት ኣቦን ወድን ኮይኖም ኣብዚ መጺኦም ዘለዉ ብጣዕሚ እዩ ደስ ኢሉኒ። ማለት፣ ብፍሉይ በቃ ኣነ ከምዚ ኢለ ዋላ ክዛረብሲ ቃላት ይሓጽረኒ። በቃ ብጣዕሚ እየ ተሓጒሰ። እንድሕር ስዒመዮም ግን ደስ ምበለኒ ነይሩ ብዝያዳ። ኦኬ፣ እንታይ ክቕጽል ደልየ ካልእ? ገለ ገለ ሕቶታት ኣለዋኒ። ካልእ ከኣ ለበዋ ዘመሓላልፎ ኣሎ ነዚ መንእሰይ ማለት እዩ። ኣብዚ ዘሎ ብምሉኡ ደላይ ፍትሒ ይኹን ዋላ ላንጋ ላንጋ ይኹን ዋላ ህግደፍ ይኹን ማለት እዩ። መጀመርታ፣ ካብዞም ክቡራት ኣቦን ወድን ገለ ዝኾነ ንመጻኢ ድኸውን ገለ ሕቶታት ኣለዋኒ፣ ማለት ብዓቕሞም ክምልሱልና ዝኽእሉ ማለት እዩ። ኣብዚ ቃልስናስ ብዛዕባ እዞም ምሁራት ዝበሃሉ ሰባት፣ ምሁራት ኤርትራውያንሲ ኣብ ዓለም ኣዝዮም ቁጽሪ ዘይብሎም ሰባት እዮም፣ ብዙሓት እዮም። ግን ኣብዚ ናይ ደንበ ፍትሒ የለውን ማለት፣ ወላ ሓንቲ ስጋብ ሕጂ እቲ ዝተምሃርዎ ሞያ ወላ ሓንቲ ስጋብ ሕጂ ኣየበርከቱን። ኣበርክቶ ዝበሃል የብሎምን። ብጣዕሚ እየ በዚ ከዓ ንእሽተይ ቅሬታ ኣለሃኒ ብኦም ማለት ሕጉስ ኣይኮንኩን። በዚ ኣጋጣሚ ገለ ነገር ክገብሩ ደስ ይብለኒ እንድሕር በቲ ሞዮም ማለት እዩ። ካልኣይ እንታይ ክብል፣ ንመጻኢናስ ዝኸውን ገለ ንእሽተይ እንታይ እዩ እቲ መጻኢ ዝበሃልሲ ገለ ንእሽተይ እስኪ ገለ ክብሉና ደስ ምበለኒ ነይሩ ማለት እንታይ እዩ ኣብ መወዳእታሲ እቲ ራእይና ዝበሃልሲ እንታይ እዩ? እንታይ እዩ እቲ ራእይ? ራእይ ናትናስ እንታይ እዩ? በቲ ዓቕሞምሲ ገለ ንእሽተይ ክነግሩና ወይ ክዛረቡና ብዓቕሞም መጀመርታ ፈቓደኛታት እንተኾይኖም። ካልእ እንታይ ክብል ደልየ ኣብ መወዳእታ ማለት እዩ፣ ኣብዚ ዘለኻ ብምሉእኻ መንእሰይ ማለት እዩ፣ ካባይ ጀሚርካ ማለት እዩ፣ ንሕና ነበርቲ ኣይኮናን። ንሕና 150 ዓመት ኣይኮናን ንነብር። ቁሩብ ምስትውዓል የድልየና ኣሎ ማለት እዩ። ማለት ነዛ ጽባሕ ንግሆ ነብስና ኣምላኽ ዝወስዳስ ቁሩብ ብዛዕባ እቲ ወለዶ፣ ብዛዕባ እቲ ወለዶስ ክንሓስብ ክንክእል ኣለና። ብዛዕባ ወለዶና ሲ ክንሓስብ ክንክእል ኣለና። ሕጅስ በጃኹም መንእሰያት፣ በዚ ኣጋጣሚ በጃኹም እየ ክብለኩም ዝኽእል ማለት እዩ፣ ክንሓስብ ከም ዘለና፣ ብዛዕባ ጉዳይ ሃገርና ሸለል ኣይንበል። ሸለል፣ ብጣዕሚ ሸለል ንብል ኣለና። ይቕሬታ፣ ኣብ መንጎ ቃላት ዓጽረኒ ኣሎ። የቐንየልና ግን ጽን ኢልኩም ሰማዕኹምኒ። ክብረት ይሃበለይ። ብዝኾነ፣ ኣጋጣሚ ብዙሕ ጠጠው ስለ ዘበልኩኹም ይስከፍ ሓቂ ሓይሽ። እና እቲ ኣብ ዓመታት ስደትና መዋእል ዝሰከምናዮ ኣደራዕ ኣለና። ሕጂ እታ ኣርእስቲ ካብ መጸት ግን ናይቲ መንእሰይ ሓደ ግዜ ሲ እቲ ሃገራዊ ኣገልግሎት ዝተባህለ ጉዳይ ቅድሚ ከምኡ ምዃኑ ሲ ካብ ኣስመራ ሰብ ይግፈፍ ኣሎ እሞ። ኩላትኩም ሼር በልዎ፣ ሼር በልዎ ኩላትኩም። ኣነ ጋሻ ስደተኛ ነይረ ሽዑ፣ ንምንታይ ሲ ቁሩብ ጽልግልግ ዝብል ስለ ዝነበረ፣ እቲ ባህሪ ናይ ቃልስና ስለ ዝፈልጦ ድማ ኣዝየ፣ ኣይተባዕኩን። ንምንታይ ሲ፣ ፈልጦ ነይረ ማለት እዩ ጸገማት። ዝኾነ ተዋሂቡኒ። ሕጂ ኣጋጣሚ ጋይሽ ነይሮም ኣብቲ ዝነብረሉ ዓዲ ሲ፣ ስምዑ እስኪ፣ ካብ ኣስመራ ሲ መንእሰያት ትገፉ ኣለኹም ንምንታይ? ዝሰማዕኩዎ እቶም ደቂ ሹቕ፣ ተረፍ መረፍ ናይ ደርጊ፣ እቶም ናይ ጁባ ዝሰርቁ ሲ ንዓቶም ንምጽራይ ኢሎም። ደሓን እዩ። ብዝኾነ እቲ መንእሰይ ዘለኒ ክብሪ ዕዙዝ ስለ ዝኾነ፣ ካብታ ኣገልግሎት ኣዝያ ትሓይሽ ማለት እዩ። እንታይ ሲ ምናልባት ሓደ መንግስቲ ናቱ ፖሊሲ ስለ ዝኾነ ዘዕገርግሩ ስለ ዘይፈልጡ ከኣ ህሉው ስለ ዘይነበርኩ፣ ነቲ ህዝቢ ዝተቐበሎ ሲ ደሓን ክቕበሎ ኣየጸግመንን ኢለ ማለት እዩ። ዳሕራይ ግን ጽንሕ ኢለ ድማ እንታይ ኢለዮም፣ እንድሕሪ እታ ሃገር ቅዋም ዘይብሉ ኮይኑ፣ መን ብዝወሰኖ ኢኹም ነዚ ጉዳይ እዚ ጌርኩሞ ኢለ እየ ሓቲተ ማለት እዩ። ስለምንታይ? መንእሰይ ዝወጸ ሃገር ከም ትጽልምት ይርድኣኒ እዩ ማለት እዩ። ከማኹም መንእሰይ ስለ ዝነበርኩ። ብርግጽ ከኣ ጸልሚታ፣ ብሓቂ ጸልሚታ። ወለዶታት ጸኒቱ። ጥራይ እሱ ኣይኮነን፣ ንሳ ድማ ምስቲ ቁስላ ክትነብር ገይርዋ። ኤርትራ ምስ ቁስላ ከም ትነብር ካባኹም ስኢሉ ሓዳሩ ክገብር ዝኽእል ክመሃር ፍቕሪ ወለዱ ክወስድ ታሪኽ ሃገሩ ክመሃር። ወዲ ሰብ ኣብታ ዝበጽሓ ምስ በጽሐ እዩ ኣቦ ከመይ ነይሩ ዝብል። ነቲ ኣዚና ንኹርዓሉ ባህልና ብዘይንፈልጦ ኣይዲዮሎጂ ናቶም ንምድምሳስ ዝገበርዎ ወፈራ ምዃኑ ርግጸኛ ነይረ። ዳሕራይ መንእሰይ ሓያል ስለ ዝኾነ ነዞም ዝገብርዎ ርግጺ ኣይቅበሎን። ስለዚ ክምሕዎ ኣለዎም። እዚ ድማ ብምስምስ ናይታ ሃገር እዩ። ብመሰረቱ እቲ ውግእ ክጅመር ከሎ እውን ከምኡ እዩ ዝብል ነይረ። ዘለዉ ነቶም ዝሓለፉ ስዉኣት ከይደበስና ኣብ ካልኣይ ንምንታይ ንኣቱ? እዚኣ ኣብ ቅድሚኹም እየ ዝዛረባ ዘለኹ፣ ዝሕባእ ነገር ኣይኮነን። ክንድብሶ ዝግባኣና ነይሩ። ኣርባዕተ ወሊዳ ዝዓወረት ወላዲት ኣላየ እቲ ኩሉ ነገር ዝተኻየደ ኣዝዩ፣ ኣዝዩ፣ ኣዝዩ ዘተሓሳስብ እዩ ነይሩ ማለት እዩ። ግና እታ ተድልዮም ንሳ ኣይኮነትን። ሕሳብ ዘለዎም ምጥፋእ ንዓኻትኩም ድማ ብኣ ምእታው ንምንታይ ሲ እቲ ውግእ ተጀሚሩ እዩ። ስለዚ ንሕና ነጢርና ኣብኦም ንኣቱ ማለት እዩ። ደው ክብል ነይርዎ። ንምንታይ ሲ ህዝቢ ኤርትራ ንሰላምን ንውግእን ንሱ እዩ ዝውስን። ልዕሊኡ ሓይሊ የለን። ስለ ዝኾነ ድማ፣ እቲ ንሶም ነቲ መንእሰይ ከጽንትሉ ዝኽእሉ ኩሉ ስልትታት ተጠቒሞም። እሞ ወዲ ሰብ ብርጽ ኣይብሎን፣ ወላዲት ትነብዕ። እሞ ሓደ ሓደ ግዜ ይሰምዓካ ዝብል ትማህለል፣ ኩሉ ደድሕሪ ጓይላን ድሕሪ ስዕስዕ ኮይኑ መን ክሰምዖ? እንታይ ይኸውን መጻኢና ዝብል መንእሰይ እንተዘየልዩሲ፣ እንታይ ደኣ እዩ ሞት መልሲ? ስለዚ ኣብ ሳዋ 20,000፣ 30,000 ካብቲ ዓዲ ገፊፎም የንብሩ። እሞ እዚ መዋእሉ ይኽርትት፣ ክወልድ ክዝምድ ኣይክእል። ኩሉ ይጠፍእ ማለት እዩ። ንስኻትኩም እውን ኣብዚኣ እዛ ንሪኣ ዘለና እያ እታ ህይወት። ካብኣ እታ ቁሩብ ኳሕኲሑ ዝገፈኩም ስለ ዘየሎ ጥራይ እምበር፣ ካብዚኣ ምንባርሲ ካብታ ኣብኣ ዝሓለፈት ዓጸቦ፣ ማለትሲ ኣይትንእስን እያ። ንምንታይሲ ክተፍርዩ እትኽእሉ ኣጓብዝ፣ በላሕቲ፣ ለባማት፣ ኣዝዩ መግለጺ ብዘይብሉ ደረጃ ክትናእዱ ትግብኡ መንእሰያትሲ፣ ኣብዚኣ ምሕዳርኩም ዘሕዝን እዩ። ልክዕ ከምኣ እያ። እቲ ዝወሰድዎ ስልቲ እውን ንሱ እዩ። ሕጂ ካልእ መገዲ ቀይሩ እዩ። እዚ ፖለቲካዊ ህይወት እዚ እንተ ደኣ እስኻትኩም ብቐጻሊ ክትማረሩ ጀሚርኩም፣ ከምኡ ምዃኑ እፈልጥ እዩ። ዝሕግዝዎ ሰባት ድማ ነዚ ገይሮም ማለት እዮም። ባዕሎም የዋፍርዎ፣ እንተኸድኩም እንታይ ኣለዎ? ኣደ ትንባዕ፣ እንታይ ገዲሽዎም፣ እንታይ ዓጢጥዎም? ስለዚ ኢሰብኣዊ ዝኾነ ሕልና ስለ ዘለዎም፣ እዚ ክገብርዎ ዋላ ሓንቲ ዘጸግሞም ኣይኮነን። ዓው ኢልና ኢና ንዛረብ ዘለና። ንምንታይሲ ዝሰረቕናዮ ነገር የለን። ስለዚ ደላይ ፍትሒ ድማ ወገን ኣይደሊ፣ ዓዲ ይደሊ፣ ገንዘብ ኣይደሊ፣ ሃብቲ ይደሊ። ደላይ ፍትሒ ሓቂ እዩ ዝደሊ። ሓንቲ እያ መገዱ። ኣስላማይ ኣይፈሊ፣ ክርስትያን ኣይፈሊ፣ ወገን ኣይፈሊ፣ ዓሌት ኣይፈሊ። ስለዚ እቲ ንሕና ንዛረበሉ ዘለና ጉዳይና እዩ። ጉዳይና ብሓቂ ጉዳይና እዩ። ስለዚ ሕጂ እውን እንተኾነ እቲ መፍትሒ ምሳኹም እዩ። ብርግጽ ዓንተቦይ ቁሩብ ጠቒስናዮ ነይርና። ንምንታይ፣ ኣጋጣሚ ንእሽተይ መዘከሪታ ጽሒፈ እንተዘየንበልኩም ማለት እዩ። ሓደ ግዜ ሲ፣ መመላእታ እቲ ኩሉ ኣብቲ ጠንቂ እዩ ዝብገስ። ንሕና ኣብ ሳዕቤን ክንርኢ የብልናን። ጠንቁ እዩ ዘበግሰና። ሕጂ ሓደ ሓደ ግዜ ሲ ኣብቲ ንነብረሉ ኣነ ናብ ስደት ክፍል ከለኹ ብጀርመን ሲ ዓብዪ ፌስቲቫላት ይኸይድ ነይሩ ማለት እዩ። ሕጂ ምስ ደሓን ይሃሉ ምስ በርሐት ምስ ህቡብ ደራፋይ በረኸት መንግስተኣብ ከይደ ማለት እዩ። ማዕረ 7000፣ ማዕረ 6000 ዝመጽዎ ዓቢ ፌስቲቫል። ሕጂ ሓደ ሓደ ግዜ መስትያት ዓይንና ንርእየሉ፣ ክፍኣና ንርእየሉ እዩ። ተቃውሞ ክህልዎ ሓደ መንግስቲ ሲ ኣገዳሲ እዩ። ትንፋስ ናይቲ ህዝቢ እዩ ማለት እዩ። ሕዚ ክሰርሓሉ ጀሚረ፣ ግና እንታይ ርእየ ማለት እዩ? እቲ ውድብ፣ እቶም ውድብ እዚኣቶም ኣብ ውሽጦም ኣዕርዮም ፋሕፋሕ ከብልዎም ጀሚሮም። እቲ ሓደ ሕጂስ መፅእ፣ እዚኦም ናይ እስላም ውድብ ኮይኖም፣ ሓደ በለ፣ ኣንታ ሓወይ መዓረይ፣ ዳሕራይ ሓቲቶም፣ እዝግሄር ኣይትፈርህን፣ እዝግሄር ኣይትፈርህን፣ ነዛ ሕልናኻ ኣይትፈርህን። ከመይ ዓይነት ጨካን ፍጥረት ኢኻ? ከመይ ዓይነት ኣረሜን ኢኻ? እዚ ጉዳይ እዚ ከመይ ገይሩ ቀበርትኻ ንሶም፣ ፈተውትኻ ንሶም፣ ዓንገልትኻ ንሶም፣ ብሓደ ምሽ ውድብ ኣለና ኢልኩም ንፖለቲካ ክትኣርዩን ፍታሕ ክተምጽኡን ትቃለሱ ጸኒሕኩም። እሞ ሕጂ ሲ እንታይ እዩ ከፊኡካ? ድላይ ይኹን። እንድሕር ትሰርሕ ነይርካ ኮይንካ ጸገም የለን። ዝተቐትለ ሰብ የለ ገለ። ግን ንስኹም የሕዝነኒ፣ ሰለስተ ሰባት ክፈላለዩ ከለዉስ እቲ ኩሉ ምስኦም ዝነበረ ይፈላለ። የተባብዖም። ኣይ እወ ናይ ዓድና ገይርዎ ኣሎ። በቃ ገለ። ኖ። ንስኹም ኪዱ ኣይናትናን ኢኹም። ተፈላሊኹም ንሽምግልና እንተ ደኣ ደልዮም ናባኹም እዮም ክመጹ ዝግብኦም። እንታይ ትብሉና? ከምዚ ሓሲብና ኣለና። ህዝቢ ክውስኖ ስለ ዝግባእ ማለት እዩ። ግና ደድሕሪኦም ክነጣቕዕ ስለ ዝኸድና፣ እዚ ኩሉ ትርእይዎ ዘለኹም ኣብኣ ኸኣ ጫሌዳ እንዳእተዉ፣ እቶም ኩላት ቁጹራትን ቁጹራት እንዳእተዉ ድማ ነታ ገዛና ይብርብርዋ ኣለዉ ማለት እዩ። ናይ ደገ ኤክስፖርት እንዳሰደዱ በቃ ኣብ ዓድና ዘየሎ እዚ ኩሉ ተመሃሩላ። ቢኮዝ ምናልባት እዚ ሕጂ ንመልኦ ዘለና ጽባሕ ትምህርትኹም እዩ። ንሕና እንተተጋጊና ጽባሕ ኣብ ቅድሚ ህዝቢ ክንፍረድ ኢና። ሓቂ ሓይሽ። ቢኮዝ ኣነን ኪሮስን ማለት ደረፍቲ ኢና። ሓቂ ሓይሽ። ዋላ ሓንቲ ብዛዕባ እዚ ግን መሪር እዩ። ወዲ ሰብ፣ ንሕና ድማ ንሓቂ ኢና ደው ኢልና ዘለና ማለት እዩ። ሕጅስ፣ ነቲ ምፍልላይ እንተሓጊዝናዮ እዚ ዘለናዮ ህይወት ክቕጽል እዩ ማለት እዩ። እሞ ኣብ ሙሉእ ዓለም ድማ ኣብ ልዕሊ ስደተኛ ዘሎ ጸገማት ትርእይዎ ኣለኹም። ሕጂሲ ሓደ ኮይንና ክንቃለሶ እንተዘይጀሚርና፣ ፍትሒ ኣብ ኢድና ደኣ እዩ እምበር፣ ፍትሒ ኣብ ኢድ ኢትዮጵያ ዋላ ኣብ ሱዳን ኣይኮነን። ብዝኾነ ይኹን መገዲ፣ ብዝኾነ ይኹን፣ ሓደ እንተኾይንና፣ ኣብ ዝኾነ ይኹን ብቦታ ኮይንና፣ ፍትሒ ክንጭብጣ ከም ንኽእል ርግጸኛ እየ። እታ ምፍልላይ ግደፍዋ፣ ንምንታይሲ ምኽንያት ዘለዎ ምፍልላይ የብልናን። ንሕና ሓንቲ ውህደት ምዃንና እዚኣ ተኣምኑላ። እቲ ምድንጋር ኣብ ኢንተርኔት ዝገብርዎ ከይደቀሱ ዝሓድሩ ኣለዉና። በርከ ገንዘብና እዮም ዝኽፈሉ። እቲ ዝሰማዕኩሞ ናይ ቢሻ ወርቂ ንዓኣቶም ንኸምኦም ንናይ እዝንን ንረብሓ ናይ ካልእ ጥቕምታትን እዮም። ሓቂ ክሳብ መዓስ እዩ ክስቕ ትብል? ስለዚ እቲ ኢንተርኔት ዓሲሉ ዘሎ እከይ ተግባራት ንስኹም ኢኹም ትከላኸልዎ፣ ንስኹም ኢኹም ድማ ትዓስብዎ። ንኣሽቱ ኣይኮንኩምን። ተበደለ ዘይተበደለ ወገን የለን። ኩሉ ህዝቢ ተበዲሉ ደቁ ጥፊኡ ዝነብር ዘሎ። ኣድኻ ኣይተሓጎሰት፣ ኣድኻ ካልእ ኣይተሓጎሰት። ኣብ ጌጋ ዳስ ዕንድሩ። ወዲ ኮለኩዛይ ዶ ወዲ ሓማሴን ወዲ ሰራየ ኣስላማይ ዶ ክስታናይ ክትብሉ? ናይ ኣደ መን ኣይተሓጎሰትን ካብቶም ኣብዚ ዘለዉ? ኩለን ይነብዓ ኣለዋ። እሞ ኸዓ እንታይ እዩ? ብኣኻ ንዓሻ ቁጥዋ ኣዴኻ ከም ትበርህ ገብሩኻ፣ ከም ትጃኑኻ፣ ኣብ ንሳ ትብር ክትቃለስ፣ ንሳ እሞ ከምዚኣ ክትከውን እንድያ። ከምኡ ዝበሃል የለን። ንሕና ንሜዳ ክንወጽእ ከለና፣ ኣዴና ገዲፍና ወጺና። ብዝሒ ዝቃለስ ሰብ ድማ ነዲኡ ይሓስብን። ኣደይ ኤርትራ ደኣ እምበር ካልእ ኣይኮነትን። እታ ኣደይ ናይ ብሓቂ ኣደይ ኣይኮነትን። ብዘይ ቀልዓለም። ስለ ዝኾነ ኢና ኩልና ብሓንሳብ ዘለና። ሓደ ልቢ ኮይና ንዛተ ዘለና። ኣደይ እንተትኸውን ምስቲ ካልእ ሓወይ ምተራኸብኩ። ተወዲኣ። ንእሽተይ እያ እታ ጸባብ። ክልተ ሰብ እያ ፈጢራ ማለት እዩ። ክልተ ወሊዳ። እታ ሃገር ዝፈጠረቶ ሚልዮናት ግን ከማኹም ጀጋኑ ክቡራትን መዋዕልተይ ካብ ማህጸና ዝተፈጥሩ እዮም። ነዛ ማህጸን እዚኣ ድማ ዓቢ ክብሪ ኣለዋ። ኩሉ ናትና ኩለንተናና ክትወስድ ግቡኣ እዩ፣ ግዲኣ እዩ። ነታ ንእሽተይ ዘይትተርፍ ሞት ድሕሪ ማንም ኣማን ናይ ክርስትናን ናይ ምስልምናን ድማ ሰብ ብመዓልቲ እዩ ዝመውት። ሰብ ብመዓልቱ፣ ማለትሲ ኩሉ ሜዳ ዝኸደ ክመውት እንተዝኽእል ዝምለስ ኣይምሃለዎን። ግና ዋላ እታ መዓልቲ ተኣኺሉ እያ ትቐትል እሞ፣ ንሕና ንዓ ነድሕና፣ ንሳ እያ ክትድሕን ዝግባኣ። ንሳ እንተዘይድሒና፣ እታ ኣዴና እውን ገረዊና ምስራዕ ኣይተርፋን እዩ። ሕልና እንተልዩኩም እዚኣ እያ። መበል 21 ክፍለ ዘመን እዚ ዓይነት ተዋስኦ ንሕና፣ ኣነ ከምኡ ሰምዕ፣ ኣሜሪካ ኣንቱም ኣሕዋተይ ዘይትገድፉና ኣለዉ እኮ ካብዚ ከናግፉና ዝኽእሉ። ወሊዳ እኮ እያ እዛ ብልጽቲ ሃገር እዚኣ። ግደፉልና እንዶ። እቶም ዘምጻእኩሞ ሽግር ዝፈትሕዎሉ ስለ ዘለዉ፣ ለባማት ስለ ዝወለደት እዛ ሃገር ከም ዝጸነተት መን እዩ ብስልጣን ኣቐሚጡኩም? ስለምንታይ? ኪዱ ግደፍዋ እሞ። ኣለዋ ወሊዳ፣ ንስኻትኩም ኣለኹም ኣሎ። ስለዚ ነዚ ኣብ ግምት ኣይተእትዎ። ጉዳይኩም እዩ። ክንመርሓኪ ኢና በልዋ። ኣጆኹም ኣናብስ እንዲኹም። ሓቢርኩም ከም ትመርሕዋ ንፈልጥ። ናይ ሓደ ሰብ ምምራሕ የለን። ግደ ህዝቢ እንተ ደኣ ኮይኑ፣ ማንም ካባኹም ነዛ ሃገር እዚኣ ከድሕናን ክምህራን ዘይክእል የለን። ስለዚ ኣይትእመንዎም። ኩሉ ሓሶት። ስለዚ መጻኢኹም ኣብ ኢድኩም እዩ። እንተተጋግየ ይቕሬታ ግበሩለይ ወይ የቐንየለይ። ሸር በልዎ፣ ሸር በልዎ፣ ናብ ኩሉ ክበጽሕ።